ሰላም፣ ከመይ ውዒልኩም? እምበኣር ሎማዓንቲ ሓንቲ ጥዕምቲ ራይስ ምት ናይ ደርሆ ስጋ፣ እተን ኣብራኽ ጥራይ ማለት እዩ። ምስአን ገይረ ሓንቲ ጥዕምቲ ረሰፕ ሒዘልኩም መፅየ ኣለኹ። ክትጥዕመኩም ከዓ ተስፋ ገብር። እምበኣር ሕጂ ከረድኣኩም እየ። እምበኣር ኣብዚ ነዚ ይመስል ረሰፕት። እምበኣር ሕጂ ዳሕራይ ብሽጉርቲ ኢና ንጅምር። ሽጉርቲ ኣሪፍና ሓፂብና፣ ተደሊኽን ቀይሕ ሽጉርቲ፣ ተደሊኽን ፃዕዳ ሽጉርቲ፣ ከም ዝደለኽንኦ ትጥቀማ። ኣቆራርፃ ከም ናይ ሰላጣ ማለት እዩ። ከም ዝትሪኣኒ ዘለኽን ጌርክን ኣድቃ ኣድቃ እንዳበልክን ትቆርፅኦ ምእንታን ክትቆልኦ ከለኽን ፅቡቅ ክእለወልክን። ከምኣ ጌርክን ምስ ቀርደርክን ኣንኩለን ምስ ወዳእክን ኣብ ቴላ ተፅንሕኦ፣ ኣብ ቢያቲ ጌርክን ተፅንሕኦ ማለት እዩ። ብፀግዒ ንዑ ፀግዒ ፀጊዕክንኦ ፀኒሕክን ሽዕኡ ናብቲ ስጋ ክንምለስ ኢና። ናብቲ ስጋ ክንምለስ ኢና። ሕጂ ነቲ ስጋ ከዓ ሓፂበ፣ ለሚን ጨው ገይረ ሓፂበዮ ፀኒሐ ፅሒፈዮ። ሕጂ ከም ዝትሪኣኒ ዘለኽን ናብ ድስቲ ይእትዎ ኣለኹ። ኣብ ድስቲ በብሓደ የእትየ ነቲ ቀመማት ኩሉ ደዳለኽዎ ከዓ ሒዘዮ ክመፅእ እየ። ሕጂ ነቲ ቀመማት ሒዘ ከዓ ተመሊሰክን ኣለኹ። ከም ትሪኦ ዘለኽን እቲ ቀመማት ከዓኒ ናይቲ ቀመም ናይቲ ራይስ ክነግረክን፣ እቲ ክስታይ ጋራ ማሳላ እዩ ዝበሃል። ካብ እንዳ ቱርክ ክትገዝኦ ከለኽን ወይ እንዳ ፓኪስታን ዝኾነ ማርኬት እንተደይ ኮይኑ ግን ተሲእንክንኦ ኮሪያንዳ፣ ቅንፍር፣ ቃርፋ፣ ሄል ከዓኒ ጸሊም ሄል ኣሎ ዝሽየጥ፣ ጌርክን ኩሉ ጌርክ ብሓንሳብ ሓዋዊስክን ትገብሮ ማለት እዩ። መእተዊ እንድሕር ዘይብልክን ኮይኑ፣ ንእሽተይ ከምኣ ገዚእክን መእተዊ ዘለታ ንዓ ትእትወላ ምእንታን ናብኡ ከይተርፍ ወይ ከዓ መጨረሽታ ክዘቆቕክን ማለት እዩ። ማይ ከዓ ክልተ ጣሳ ትእትዋሉ። ንሓንቲ ጣሳ ሩዝ በታ ደዓቀንክና ክልተ ማይ እያ ተድልያ። ከም ረሰፕት ብሚሊሊትር ከዓ ክፅሕፈልክን እየ። እዚ ከዓ ማጊ እዩ፣ ናይ ኣትክልቲ ማጊ። እዚ ከዓኒ ክልተ ማንካ እዩ፣ ክልተ ማንካ ናይ ሻሂ ትእትዋሉ። ከምዚኣ ጌርክን ዳሕራይ እንተጎዲልዎ ጨው ወይ ከምቲ ዝደለኽንኦ ጣዕሚ እንተደይመፂልክን ከዓ ብላዕሊ ክትውስኻሉ ትኽእላ። ክንደለኽንኦ ወይ ማጊ ወይ ጨው ክትውስኻ ትኽእላ። ከምዚ እምበኣር ክበስል ትገድፍኦ። ስጋዕ ዝበስል እንዳ ኣብ መንጎ መፂኽን ኣኾስ እንዳበልክን ምስ በሰለ ከዓኒ ክትሪኦ ኢኽን ከመይ ከም ዝበሰለ እቲ ስጋ። ስጋ በሲሉ ኣኺልዎ ምስ በልክን ከዓኒ በሳስሉ እምበኣሪ ብግምት፣ 25 ደቂቃ ነዚ ስጋዕ ዝበስል ማለት እዩ። ከምኡ ክወስደልክን እዩ። ሕጂ ከዓ እቲ ሽጉርቲ ናብቲ ዓቢ መጎጎ ኣሎ ብኤሌክትሪክ ምሽ ከምዚ እሳት ቅጫ ትስንክተሉ፣ ሕምባሻ ንስንክተሉ ብኡ ጌርክን ኣብኡ ጌርክን ይኹን ዘይቲ ጌርክን ከምዚ መጎጎ እንተ ደኣ ደይብልክን ኮይኑ ከዓኒ ኣብ ባዴላ ጌርክን ክትሰርሕኦ ትኽእላ። ጸገም የብሉን፣ ጽቡቅ እዩ። ድሓር ነዚ ሩዝ ከዓኒ ማይ ዝሑል ጌርክን ብደንብ ትሓጽብኦ ስጋዕ እቲ ጻዕድኡ ዝኸይድ። እንተ ደሊኽን እውን ኣሊክንኦ ክጸንሓ ትኽእላኽን። ኣነ ኣጋጣሚ ከምዚኣ ገይረ ገይረልክን ዘለኹ፣ እንተደይኮነ ኣሊካ እንተጸኒሕካ ከዓ ዝበለጸ እዩ። ክንኸጸርየልካ ዓርዩ። እንተደይኮነ ማይ ስጋዕ ዝጸሪ ከምዚኣ ጌርክን ሓጺብክን እውን ብቕልጡፍ ክሰርሕኦ ትኽእላኽን። ብክልቲኡ ኣማራጺ ናትክን ንዓኽን ገርፎ ትምርጫ ከም ቃሕ ዝበለክን ጌርክን ምእንታን ክትሰርሕኦ። ከምዚኣ ጌርክን ስጉዕ ክንሰፍፍ ከዓ ኣብዛ ሸሓነ ተጽንሓ ማለት እዩ። እታ ሽጉርቲ ከምዛ ትሪኣ ዘለኽን ስጋዕ፣ ቁርብቲ ሕርር ትብል ከምዚኣ ጌርክን ክተኩሳ ኣለክን። እንዳዳወስክን ኣብኣ ጸንሓ። ከምዚኣ ትሪኣ ገብራ ዘለኹ ትሪኣ ዘለኽን ከምኣ እንዳገበርክን ቀይሕ ምስ በላ ከምዘን ወሰን ወሰን ዘለዎ ቀይሕን ዘለዎ ከምኣን ክቐይሓ ትጽበየን። ዳሕራይ ካብዚኣ እተን ስጋ ቅድም ኢኽን ትእትወን ብዘይ መረቕ። ምእንታን ስጋና እኳ ጥበስ ጥበስ ክብል ካብቲ መቐሬት ናይ ሽጉርቲ ክህልዎ። ነተን ስጋ በብሓደ ከምዚኣ እንዳገበርክን ናብኣ ትእትወን። ኩለን እተን ስጋ ትእትወን። እታ ለሚን እውን ኣሊክን ኣንድሕር ኣብ ማይ ውዒልክን ቅድሚ ምስኽታትክን ከም ካልኣይ ቲፕ ክበክን ጽብቕቲ እያ። ዳሕራይ ክትበስል ከላ ምስ ቀልጢፋ ክትበስለልክን ምእንታን። እንተደይ ኮይኑ ኣብዚ ከዓ ትእትዋ መሊስክን እታ ለሚን ማእከላይ ዋዒ ትገብራሉ። እቲ ዋዒኡ ማእከላይ ዋዒ ትገብሮ ትኽእላኽን። ሽዑ ባዕልኽን እንዳረኣኽን ክትሪኦ እንዲኽን ከም ሓውኽን ገሊኡ ረቂቕ ገሊኡ ውዒ ስለ ዝኾነ እቲ ባዴላ ከም ዝጥዕመክን ከምዚኣ ጌርክን ቁርብተይ ኣሰማምዕ ምስ ኣበልክን እንዳኮስክን እንዳረኣኽን ሽጉርቲ ምእንታን ከዓ የዕሪ ከይሓረክን ከምዚኣ ጌርክን ትሪኣ እንዳረኣኽን ጸንሓ። ዳሕራይ በቲ መረቕ ጌርክን ኢኽን ሽዑ እዚኣ ዘይቲ ጌርክን ኣብ ንእሽተይ ባዴላ እዚኣ ቅድሚት ክገብረልክን ከማን ነይሩኒ፣ ኣነ ድሕሪት ገይረያ። እንተደይ ኮይኑ ግን እንታይ ትገብራ? ስጉዕ ስጋዕ ሽጉርቲ ዝቕሎ ሽም ከተዳልዋ ትኽእላኽን። ንዓኽን ምእንታን ክጥዕመክን። ንምንታይ ክልቲኤን ማዕረ ራይስ ክትእትዎ ሰዓታት እዚኣ 5 ደቂቕ እስካዕ ቀይሕ ድብል ትሪኦም ክፍሊ 10 ደቂቕ 5 ደቂቕ ትወስድ ከም ጋዝክን። ሽዕኡ ከምዚ ኮይኑ ምስ ቀይሐ ምስ ረኣኹምዎ ይዕሪ ብራውን ምስ ኮነ እንዳኾስክን ከምዚ ጌርክን መዓር ክኸውን ምእንታን ኩሉ ከምዚ ጌርክን ተዳውስኦ። ይዕሪ ቀይሑ ኣብ ወረቐት ጌርክን ከተውፅኦ ንሱ እዚኣ ክትኩስኣኽን ኣብ ወረቐት ናይ ክሽነ ገይረ ከዓ ንዕኡ ውፅኤ ኣለኹ። ሕጂ እቲ ናብ ወረቐት ናይ ክሽነ ገይረ ውፅኤ ዘለኹ ኣብኡ ክነቕፀለይ እቲ ዘይቲ ክፀኒሑ ንስኻትክን ከዓ ሽጉዕ ነዚኣ እንዳኾስክን እዛ ዝገብራ ዘለኹ ኣነ ትገብርኣ። ሕጂ ነዚኣ እንዳገበርክን ራይስ ክትእትዋኽን ራይስ ይቐድም እንዳኣቱ ነቲ ሩዝ ከምዚ ጌርክን እንዳኸፋፈልክን ኣብ ኩሉ ትእትዎ። ሕጂ ከምዚ ትሪኣን ዘለኽን መረቕ ክእቱ እየ ድሕሪኡ። ነቲ መደብ ሰርኮ ብስጋ ገይረ መረቕ ንዕኡ ግን ኩሉ ጥቐሞም ኮላይ ናብኡ ክኣትዋ ኣለዎ። ክስሕብ ምእንታን ኣብታ ማእከል ትገብራ ከምዚኣ ጌርክን እቲ ማይ እቲ መረቕ ደብሰልናዮ ናቱ ኣብኡ ትእትዎ ማለት እዩ። ሕጂ እዛ ሩዝ ልክዕ ክእትዋ ከለኹ ከምታ ዝረኣኽንኣ እተን ብራውን ደቆለኽንአን ፓስታ ዝመስላ ንኣሽቱ ናይ ፓስቲኒ ስፓጌቲ ዝመስላ ፓስቲኒ እሰን ክትእትወአን ምስኣ ትኽእላ ክንስኽን። ኣነ ኣብዚ ድሒረ ስለ ዘእተዋ እዩ ከም ድላይክን ግን ኣነ ከማን ምስ ጣሩ ዘይደእትዋ ኣጋጣሚ ኢሎም ድሒረ ስለ ዘእተዋ ኣትየልክን ጥራይ። ዝኾነ እንክፈያ፣ 7 ቁፅሪ በዚኣ ተኮይኑ ዳሕራይ ግን ናብ 3 ክትመልስኦ ኽን ቀስ ኢሉ ክበስለልክን ከምቲ ሩዝ ዝበስሎ። እዚኣ ከዓ ካብታ ወረቐታ ዘፊፋ ፀኒሓታ ዘይቲ ይእትያ እያ ሕጂ ምስ ሩዝ ማለት እዩ። ከምዚኣ ጌርክን ሕጂ ብቁፅሪ 3 ቀስ ኢላ ትብሰለልክን። ማይ ኣጋጣሚ ከይበሰለ ቀልጢፉ ማይ እንተ ደኣ ወዲእክን ባዴላ ክንረሳናይ ኮይኑ ድዩ ወይ ገለ ድዩ እንታይ ትገብራ? ኩላ ግዜ ማይ ኣውዒኽን ፅንሓ ብላዕሊ ምእንታን ቁርብተይ ጠብ ከተብላሉ ከምኡ ክትገብራ ትኽእላኽን። ዳሕራይ ቀስ ኢሉ ክበስል ትከልፍኦም ግን ከተማ ኩሉ ክተዳውሶ ኣለክን ማዕረ ጌርክን ተጣዕሚ ምእንታን ናብ ኩሉ ክበፅሕ። ዋዒ ሪኢኽን ሽዑ ከምዚኣ ትውዲኣ ክትርእያ ኣኽን ጥዒምክን ቅድም ነተን ቀመም ተውፅኣ፣ ድሓር ነታ ለሚን ተውፅኣ፣ ድሓር ነታ ላውራ ብላት ከዓኒ ተውፅኣ። ከምዚኣ ጌርክን ወዲእክን ሕጂ ናብቲ እዚ ከዓ ባተር እዩ። ባተር ጌርክን ትለኺኦ ዘይቲ ዝደሊ እውን ዘይቲ ፆም ክኸውን ከሎ ንኣብነት ሕጂ ናይ ፆም ድሕሪ ሰሪሕክን ኣብ ደይ ስጋ ከዓኒ ዘይቲ ትገብራ ትኽእላኽን። ከምዚኣ ጌርክን ሽዑ ሩዝ ትመልኦ። ሩዝ እንዳመላእክን ከምዚኣ ጌርክን ምድምድ ምድምድ ተብላ ምእንታን ግጥም ዝበለ ክኾነልክን ብሓንሳብ ኩሉ ክወፅእ ከሎ ዝፈርኑ ፅቡቅ ክወፅእ ከይፈራሽ ከምዚኣ ጌርክን ፅቕጥ ፅቕጥ ተብላ። መመሊስክን እንዳወሰክን ትፀቕጣ። ሕጂ ኸ ከም ዓቐኑ ነቲ ሰብ ክትቀርባሉ ትደልያ መዐቀኒ ንኣሽቱ ባዕልክን ትደልያ ክትኽእላኽን ከከም ድልክን ፎርማ ማለት እዩ። ነታ ድስቲ ገልቢጥክን ነታ ብያቲ ናብኣ ትገልብጣ ሽዑ ከም ብሓድሽ ከመይስክን ድሕሪ ኣብኣ ከላ ተናቐናቓ ሓንሳብ ከምዛ ዝገብራ ዘለኹ ልክዕ ትሪኣ እንደለኽን ከምኣ ጌርክን ትኸፍትኣ። ከምዚኣ ክትመፃልክን እያ ክትጥዕመክን ተስፋ ገብር። ምስኣ ከዓኒ እተን ስጋ ከምዚኣ ጌርክን ኣውፂኽን ብፀግዓ ትገብርኣ። ከከም ደለኹም ኣቋቋም ማለት እዩ። ኣነ ክልተ ስጋ ገብረን ኣለኹ። ክልተ ብርኪ ማለት እየ ናይ ደርሆ። ሕጂ ከምዚኣ ጌርክን ከምታ ትደልያ ፎርማ ጌርክን ከዓ ተቕርባ ናትክን። እዚኣ ርግኦ ከዓ ፅሒፈልክን ኣለኹ ከመይ ጌርካ ከም ትስራሕ መባልዕቲ ናታ እያ። ብዙሕ ናይ ሩዛት መባልዒ ዝግበር ኣብ ገዛ ኣለኒ ቅመማት ከዳልወልክን እየ ኣብ መፃኢ። ስለዚ፣ ብሩኽ መግቢ ይግበረልክን። እቲ ረሲፕቲ ናይዛ ርግኦ ከመይ ጌርካ ከም ትስራሕ ኣብዚኣ ረሲፕቲ ክፅሕፈልክን እየ። የቐንየለይ ምሳይ ብምፅናሕኩም ብሩኽ መግቢ ይግበረልኩም እንዳበልኩ ላይክ፣ ሳብስክራይብ፣ ሸር፣ ኮመንት ኣይትፈለየኒ ካባኻትኩም። የቐንየለይ።